ኣደያ ኣመንዝራ ጌራትኒ። ካብ ንእስነተይ ጀሚረ ብሰንኪ ኣደይ ብዙሕ በደል እዩ ወሪድኒ። ከምኡ እውን ዓጣሪት እንዳተባሃልኩ እየ ዓብየ። ሰላም ተኸታተልቲ ኣኩስታር፣ ንመደብና ብላይክን ሳብስክራይብን ጀምርዎ እንዳበልና ናብ ትሕዝቶ መደብና ክነብለኩም። ኣደይ ኣይትፈትወንን እያ። ካብ ካልኦት ኣሕዋተይ ኣዝያ ተድልወኒ ነይራ። ንኣሕዋተይ ኣብ ኣውደ ዓመትን ምዕጻውን ምጅማርን ትምህርቲ ኩሉ ግዜ ዝተፈላለየ ጽቡቕ ክዳውንትን ጫማን ህያባትን ክግዝኣሎም እንከሎ፣ ንዓይ ግን ናይ ዓበይቲ ኣሕዋተይ ዝኣረገ ክዳውንትን ጫማን መጽሓፍትን እንዳተዋህበኒ እየ ዓብየ። ብዙሕ እዋን ካብ ኣሕዋተይ ይንጸል ስለ ዝነበርኩ፣ ኣብ ልዕሊ ስድራይ ፍቕሪ ዝበሃል የብለይን። ኣብ መኣዲ እንተኾነ እውን ጓል ኢኺ እንዳተባሃልኩ ከይጸገብኩ ንኽትስእ ይግደድ ነይረ። ኣብ ገዛ ወለደይ ከም ጓሎም ዘይኮነስ ከም ሰራሕተኛ እየ ነይረ። ናይ ኣሕዋተይ ክዳንን ጫማን እንዳሓጸብኩ እየ ዓብየ። ልዕሊ ኩሉ ድማ ብጌጋታት ኣሕዋተይ ኣነ እየ ተወቃሲት ነይረ። ብናቶም ጌጋ ኣነ ይህረም፣ ኣነ ይጽረፍ። ወላ እውን ንእሽተይ ጌጋ ተተረኺብኒ ኸኣ ብሶኬት ይቕጥቀጥ ነበርኩ። ከምኡ እውን ክሳብ ሎሚ ኣብ ደወል ኣእዛነይ ዘቃጭሉ ኣነዋሪ ጸርፍታት እውን ይጽረፍ ነይረ እየ። ገለ ገለ ናይቲ ኣደይ ትጸርፈኒ ዝነበረ ትርጉም ናይ ጸርፍታት ኣይፈልጦን እየ ነይረ። ኣደይ ክትሓርቕ ከላ ሕርቃና ኣባያ ተውጽኦ፣ ከምኡ እውን ትሃርመንን ትጸርፈንን። ዓጣሪት፣ ኣመንዝራ፣ ኮማሪት፣ ጋሕታን ካልኦት ክጠቕሶም ዘይክእል ኣዝዮም ከበድትን ኣነወርቲ ጸርፍታትን እያ ትጸርፈኒ ነይራ። ክገርመኩም፣ ካብ ብንእሽተይ ኣትሒዛ ከምዚ ዓይነት ጸርፍታት ትጸርፈኒ ስለ ዝነበረት፣ ኣብ መጀመርታ ኣይሓዝንን ኣይኩርን ነይረ። ግን በቲ ኣሕዋተይ ዝግበረሎም ሓለፋ ግን ይቐንእ ነይረ እየ። እንዳጎበዝኩ ምስ መጻኹ ግን ኣብ ቤት ትምህርቲ ብዙሓት መሓዙት ክሕዝ ስለ ዝጀመርኩ፣ ንመሓዙተይ እንዳሓተትኩ ድማ እቲ ትርጉም ናይቲ ጸርፍታት ምስ ፈለጥክዎ መዓልታዊ ክበክን ክሓዝንን ጀሚረ። ከምኡ እውን ኣብ ልዕሊ ኣደይ ዝነበረኒ ከቢድ ጽልኣት ከኣ መሊሱ ወሲኹ። ሽዑ ከኣ ጌና ተማሃሪት ሻሙናይ ክፍሊ ስለ ዝነበርኩ፣ ካብ ገዛ ዝወጸሉ መንገዲ ክደሊ ጀሚረ። ከምኡ እውን ኣብ እዋን ግርዝውና ስለ ዝነበርኩ፣ በቲ ዝነበረ ምቅያር ናይ ቅርጺ ኣካላተይ፣ ከምኡ እውን በተን ኣብ ደረተይ ዝወጻ ንኣሽቱ ኣጥባተይ፣ ምሸት ምሸት ስድራ ቤተይ ተኣኪቦም ቡን ኣብ ዘፍልሓሎም እዋን ይላገጹለይን ይስሕቑንን የሸማቕቑንን ነይሮም። እቲ ክሳብ ሎሚ ዘሕዝነኒ ነገር ግን፣ ኣብቲ እዋን ካብ ስድራ ሙሉእ ዝቐጠንኩን ዝፋሕሸኹን፣ ከምኡ እውን ኣረጊት ክዳውንቲ ይኽደን ስለ ዝነበርኩ፣ ኣሕዋተይ ምስ ኣዕሩኽቶም ኮይኖም ከዕልሉ ከለዉ፣ "ሓፍትና ኣይኮነትን ሰራሕተኛና እያ፣ ካብ ዓዲኣ ክትሕግዘና ኣምጺናያ" እንዳበሉ ምስ መማህርቶምን ኣዕሩኽቶምን የዕልሉለይ ነይሮም። ካብ ኣባላት ስድረይ ብኣይ ዝኾርዕ ሰብ ወላ ሓደ ኣይነበረን። ናይዚ ኩሉ መበገሲ ድማ ኣብ ልዕለይ ዝወረዱ ጭካነ ድማ ብሰንኪ ኣደይ እዩ ነይሩ። ምኽንያቱ ኣደይ ኩሉ ግዜ ኣብ ቅድሚ ኣሕዋተይ ተንቋሽሸንን ትጸርፈንን ትሃርመንን ስለ ዝነበረት፣ ኣሕዋተይ እውን ከምቲ ኣደይ ትገብረኒ እዮም ዘጋፍዑኒ ነይሮም። ኣብቲ ገዛ ሽመይ ኣመንዝራ እዩ ነይሩ። ኩሎም ገለ ጌጋ እንተረኺቦምለይ ዝጸርፉኒ ኣመንዝራ እዩ ነይሩ። ንኽገርመኩም፣ ሙሉእ መዓልቲ ክሰርሕ እየ ዝውዕል ነይረ፣ ዝደክም ኣይመስሎምን እዩ ነይሩ። ብቐትሪ ይኹን ብምሸት፣ ብቑሪ ይኹን ብሃሩር፣ ስቕ ኢለ እየ ኣብ ስራሕ ተጸሚደ ዝውዕል። ሓደ መዓልቲ ግን ምርር ምስ በለኒ፣ ምስ ስድራይ ተባኢሰ ናብ እንዳ መሓዛይ ከድኩ። ሽዑ ንእሽተይ ስለ ዝነበርኩ ድማ፣ ኣደ መሓዛይ ናብ ገዛና ሒዛትኒ ተመሊሳ፣ ምስ ኣደይ ኣተዓሪቓ ናብ ገዛይ መለሰትኒ። ግን ሽዑ ካብቲ ናይ ቅድሚ ሕጂ ዝመረረ ናብራ ክነብር ጀሚረ ነይረ። ናይቲ ቅድሚ ሕጂ ዝገበርክዮ መቕጻዕቲ ብምባል ድማ ኣብ ልዕለይ ኣደይ ብዙሕ ግፍዕታት ተውርደለይ ነይራ። ኩሉ ልዕሊ ዓቐን ምስ ኮነኒ ድማ ኣብ ትሬቶ ኣደይ ንኣስቤዛ ኢላ ዘቐመጠቶ ገንዘብን ከምኡ እውን ናይ ክሳድ ወርቂ ካቴናን ሰሪቐ ናብ ስደት ገጸይ ኣምራሕኩ። ፈጣሪ ድማ ዝሓለፈ ይኣኽለኪ ግዲ ኢሉኒ ኮይኑ፣ ንብዓተይ ግዲ ርእለይ ኣብ መንገዲ ጥዑያት ሰባት እዮም ኣጋጢሞምኒ። ብሰላም ድማ ናብ ከሰላ ኣተኹ። ኣብኡ ድማ እቲ ዝሰረቕክዎ ገንዘብን ናይቲ ወርቂ ሸይጠ ዝረኸብኩን ገንዘብን ብሓንሳብ ገይረ ከፊለ ካብ መኽዚን ወጻኹ። ኣብ ካርቱም እውን ምስ ሓንቲ ኣብ ጉዕዞ ዝተላለኽዋ ጓል ገዛ ኣትየ ንሰሙናት ምስኣ ክቕመጥ ጀሚረ። ድሕሪ ሰሙናት ግን ገዛ ኽራይ ዘይትሕግዝኒ እንተኾንኪ ውጽለይ ምስ በለትኒ፣ ደላሌ ኣብ ሓደ እንዳ ሺሻ ስራሕ ጀመርኩ። ምስ ብዙሓት ሰባት ሌላ ስለ ዝፈጠርኩ ብዙሓት ፈተውተይ ብዙሕ ቲፕ ይህቡኒ ነይሮም። ድሕሪ ቁሩብ ኣዋርሕ ድማ ጽቡቕ ገንዘብ ስለ ዝኣከብኩ ናይ ባዕለይ ጽቡቕ ገፊሕ ገዛ ተኻርየ፣ ስርሐይ ከኣ ኣብ መንበሪ ገዛይ ገይረዮ። ሽዑ እዋን ዝገብሮ ዝነበርኩ ኩሉ ህልኽ ናይ ኣደይ እዩ ዝመስለኒ ነይሩ። ንኣዓ ዘሕረቕኩ ኣብ ልዕሊኣ ሕነይ ዝፈደኹ እዩ ዝመስለኒ ነይሩ። ነቲ ኣደይ ኣታ ኣመንዝራ፣ ዓጣሪት፣ ጋሕታን እንዳበለት ኣብ ኣእምሮይ ዘስረጸቶም ሕማቓት ቃላት ብግብሪ ክገብሮም ጀሚረ። ምስቲ ንእሽተይ ዝነበርክዎ ጽቡቕ ገንዘብ ይረክብ ስለ ዝነበርኩ፣ ነብሰይ ከልዕልን ክዝንጥን ጀሚረ። ሽዑ ድማ እቲ ሕቡእ መልክዐይ ወጺኡ፣ ንመንከ ሃነን ዘየበልኩ። ኣብ ገዛይ ዘይመጽእ ዓሚል ኣይነበረን። ሓበሻ፣ ሱዳናውያን፣ የመናውያን፣ በቃ ኩሎም ሃፍታማት ክሳብ ሰበ ስልጣን ዝኣኽሉ ዓበይቲ ሰባት እዮም ዓማዊለይ ነይሮም። በዚ ስራሕ ከኣ ንገለ ዓመታት ምስ ሰራሕኩ፣ እቲ ህይወተይ እንዳጽልኣኒ ምስ መጸ ግን ዓዲ ክቕይር ወሲነ። እኹል ገንዘብን ከምኡ እውን ምስ ሰባት ጽቡቕ ኮኔክሽን ስለ ዝነበረኒ ድማ፣ ብናይ ፌክ መርዓ ናብ ኣሜሪካ ፕሮሰስ ጀሚረ። ፕሮሰሰይ ክሳብ ዝሰልጠኒ ድማ ስርሐይ ኣየቋረጽኩን። ፕሮሰስ ሰሊጥኒ እውን ካብ ካርቱም ክወጽእ ከለኹ ድማ ብዙሕ ገንዘብ ኣኪበ ስለ ዝነበርኩ፣ ናብ ሴትል ምስ ኣተኹ ፈጺመ ኣይተሸገርኩን። ቀልጢፈ እየ ትምህርቲ ጀሚረ፣ ድሓር እውን ስርሐይ ጀሚረ። እቲ ዝገርመኒ ነገር ካብ ቤት ኣደይ ምስ ወጻኹ ሕሰም ኣየጋጠመንን። ነቲ ዝነበርክዎ ናይ ውርደት ህይወት ንኸይደግም ነብሰይ ሸይጠ ንምንባር እየ መሪጸ። ድሕሪ እዚ ኩሉ ግን ኣብዚ እዋን ልዕሊ እቶም ዝሓንቀቑ ኣሕዋተይን ልዕሊ እታ ጨካን ኣደይን ዝሓሸ ህይወት ዘለኒ ንዓይ እዩ። ኩሎም ተበታቲኖም እዮም። ዝሓሸ ናብራ ዘለዎ ሰብ እውን የብሎምን። እታ ዘይትሓፍር ኣደይ እውን ብሰበሰብ ጌራ ኣለሚና ብቴሌፎን ምስ ረኸበትኒ፣ "ይፈትወኪ እዛ ጓለይ፣ ኣይትጽልእኒ፣ ቁሊሕ በልኒ፣ ኣዴኺ እየ" እንዳበለት ብዙሕ ለመና ለሚናትኒ ነይራ። ገና ቆልዓ ከለኹ ፍቕሪ ናይ ኣደይ ናፊቐ ኣደይ ክብላ ከለኹ፣ "ኣንቲ ከልቢ ኣመንዝራ" እትብለኒ ዝነበረት ነገር ረሲዓ፣ ሰብ ምስ ኮንኩ ግን ፈትየኪ ትብለኒ ኣላ። እቲ ካብኡ ዝሓለፈ እውን እቲ ዓቢ ሓወይ ኣሜሪካ ኣትየ ምስ ሰምዐ ናብ ሊብያ ገጹ ሓሊፉ ኣብኡ ኮይኑ ደዊሉለይ። "ሄለን ሓፍተይ ክፈልለይ" እንዳበለ ድማ ለሚንኒ። ብቆልዓይ ከለኹ ሓፍተይ ክብለኒ እንዳተጸበኽዎ፣ ሰራሕተኛ ገዛና እያ፣ ካብ ዓዲ ዘምጸናያ እያ፣ ክትልምን ኢና ረኺብናያ እንዳበለ ዘውርየለይ ዝነበረ ሓወይ ኣብ ሊብያ ምስ ኮነ ግን ሓፍተይ ትብል ቃል ኣስሚዕኒ። ኣነ ግን ውሽጠይ ብቕርሕንትን ብቂምን ተመሊኡ ስለ ዝነበረ ንሓወይ ክሕግዞ ፈጺመ ኣይደለኹን። ብሕርቃን ጥራሕ እየ ሽዑ ንሽዑ ብሎክ ገይረዮ። ብኸመይ ምዃኑ እየ ዘይፈለጥኩ እምበር ድሕሪ ነዊሕ ግዜ ኣብ ሊብያ ሓሚሙ ከም ዝሞተ ሰሚዐ ነይረ። ግን ብሞት ሓወይ ዕጅብ ኣይበለንን፣ ምኽንያቱ ሓወይ ኣይነበረን። ከምኡ እውን እታ ርግምቲ ኣደይ ድማ ክቖርብ ደልየ ይቕረ በልለይ እንዳበለት ምስ ረበሸትኒ፣ ይቕረ ይኹንኪ ኢለ ፋይለይ ክዓጹ ምስ ወሰንኩ፣ ነገር ግን ብገንዘብ ክሕግዛን ንኣሕዋተይ እውን ከውጽኦም እያ ትሓተኒ ዘላ። ኣነ ግን ኣብ ውሽጠይ ከምቲ ኣቐዲመ ዝነገርኩኹም ቅርሕንትን ቂምን ስለ ዘለኒ፣ ኣነ ኣመንዝራ እየ፣ ብሰንክኺ መንዚረ ዘምጸኽዎ ሃብቲ ንማንም ኣየጥዕምን እየ፣ ብፍላይ ድማ ንዓኽን ንደቅኽን ኢለ እያ። ንሳ ትብሎ ስምዒታዊት ስለ ዝነበርኩ እየ፣ ኣይትሓዝለይ እዛ ጓለይ እያ ትብለኒ። ከም ሓቂ እቲ ዝሰረቕክዎ ገንዘብን ወርቅን ዓስቢ ክድምነተይን ኣብቲ ገዛ ዝተገፋዕክዎን እኳ ተኾነ፣ ነገር ግን ክዝክሩኒን ሽመይ ከልዕሉልን ስለ ዘይደሊ ዕጽፊ ገይረ እየ መሊሰሎም። ናይ ወላዲተይ ጭካነ ካልኣይ የብሉን። ሎሚ እውን እንተኾነ ካብ ልባ ኣይኮነትን ዕርቂ ትደሊ ዘላ። ንገንዘብ ኢላ እያ ኣብ ዝረኸበትኒ ብቴሌፎን ብዛዕባ ገንዘብን ምውጻእ ኣሕዋተይን እያ ትዛረብ። ኣነ ድማ ቅርሺ ከጫንዋ ኣይደልን እየ። ምኽንያቱ ክሳብ ሕጂ ብሰንካ በቲ ኣብ ንእስነተይ ብስድራይን ኣሕዋተይን በደይን ዝወረደኒ ግፍዒ ኣብ ከቢድ ናይ ሳይኮሎጂ ጸገም እየ ዘለኹ። ከም ሓቂ መልክዐይን ናብራይን ኩሉ ተቐይሩ ኩሉ ጽቡቕ እዩ ዘሎ። እምበር ኣእምሮይን ልበይ ግን በቲ ቀደም ዝተጎዳእክዎ ክሳብ ሎሚ ካብ ቁጽጽረይ ወጻኢ እዩ። ፈጺመ ክሳብ ሎሚ ከዐርዮ ኣይከኣልኩን። ክርስዖ ዘይክእል በሰላ ኣብ ኣእምሮይን ኣብ ልበይን ኣለኒ። ኣነ ንስድራይ ኣይደልዮምን እየ። ግን ኣነ ሓደ ዝደልዮ ነገር ኣሎ። ካብዚ ዘለኽዎ ጸቕጢ ንኣእምሮ ንኽወጽእ፣ ናይ ንእስነተይ ትራውማ ንኽርስዕ እንታይ ክገብር ኣለኒ? ብፍላይ ከኣ ሰብ ሞያ እንተ ደኣ ሃሊኹም ኣስፍሕ ኣቢልኩም ምኽርኹም ተትህቡኒ ደስ ምበለኒ። ሓፍትና ሄለን፣ እዚ ዝነገርክና ዛንታ ኣዝዩ እዩ ዘሕዝን። በዚ ዙርያ እዚ ግን ምኽሪ ኾነ ሓሳብ ክንህበኪ ንኽእል ኢና። እዚ ስቶሪ እዚ ብጣዕሚ ከቢድ እዩ። ከመይ ጌርኪ ክትፈትሕዮም ከም ትኽእሊ እዞም ሽግራትኪ ብዝያዳ ምስ በዓል ሙያ ተማኺርኪ ተትፈትሕዮ ጽቡቕ ይመስለና። ከምኡ እውን ኣብዚ ክቡራት ተኸታተልትና ብዛዕባ ትራውማ ናይ ንእስነት ከምኡ እውን ኣብ ግዜ ንእስነቶም ብግፍዒ ዝዓበዩ ቆልዑ ነቲ ናይ ንእስነቶም በሰላ ንኸርስዑ እንታይ ክገብሩ ከም ዘለዎም ኣፍልጦ ዘለኩም ከምኡ እውን ሰብ ሞያ እንተ ደኣ ሃሊኹም ሓሳብኩም ምኽርኹም ንሓፍትና ሄለን ለግሱላ ኢኹም። ክቡራት ተኸታተልቲ ናይ ኣኩስታር፣ ከምቲ ልሙድ ሓቀኛ ታሪኽ ህይወትኩም ክተካፍሉናን ንኻልኦት መሃርን ንዓኹም ከኣ ምኽሪ እትደልዩሉ ዛንታታትኩም ብሜሴንጀር ኣኩስታር ብምባል ኣካፍሉና። ንሕና እውን ብእምነት ዛንታኹም ክነቕርቦ ኢና። ከምኡ እውን ሳብስክራይብ፣ ላይክ፣ ሸር፣ ኮመንት ምግባር ኣይትረስዑ። ኣብ ቀጻሊ ብኻልእ መደብ ይራኽበና።